ኣብ ድፋዖም ዓልል፣ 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 መልሓሶም ይሕየኹ ጸላእትኻ። ሰበር የድል ዜና። ጀግናው የትግራይ ሰራዊት ጠላት የጀመረውን ማጥቃት በጸረ ማጥቃት በማክሸፍና በዘመቻ የፀሐይ ንጋት የጀመረውን የማጥቃት ዘመቻ አጠናክሮ በመቀጠል ከደሴ ከተማ በቅርብ ርቀት የምትገኝና ከፍተኛ ወታደራዊ ጠቀሜታ ያላት የኩታበር ከተማና ቦሩ ሜዳ በተጨማሪ በርቲ፣ ድሆዮ፣ ዋኢማ፣ ተለያየንና ተሪም የተባሉ ቁልፍ ቦታዎች ላይ የነበረን የጠላት ኃይል በመደምሰስ በቁጥጥር ስር አውሏቸዋል። በዚህ ውጊያ የ91ኛ ክፍለ ሰራዊት ዋና አዛዥ የኦሮሞ ተወላጅ የሆነ ኮሎኔል ታደሰ እንዳለም ተማርኳል። ኮምቦልቻ አየር ማረፊያ በቅርብ የመድፍ ቀለበት የገባች በመሆኗ የሲቪል አውሮፕላን እንዳያርፍና እንዳይንቀሳቀሱ የትግራይ ወታደራዊ ኮማንድ በጥብቅ አሳስቧል። በተጨማሪም የደሴና ኮምቦልቻ ነዋሪ ህዝብ የትግራይ ሰራዊት ለደህንነቱ ስጋት እንደማይሆን አውቆ ይበልጡኑ ለህዝብ ደህንነት የሚጨነቅ ህዝባዊ ሰራዊት መሆኑን አውቆ ከቤቱ ሳይወጣ እንዳይፈናቀልና ንብረቱ ራሱና በራሱ እንዲሁም ደህንነቱን እንዲጠብቅ የትግራይ ሰራዊት ወታደራዊ ኮማንድ አሳስቧል። በዚህ ግንባር የምትገኙ የፋሽስቱ አብይ አህመድ ሰራዊት አባላት በግልም ሆነ በቡድን እጃችሁን ለትግራይ ሰራዊት እንድትሰጡና ወደ ፈለጋችሁበት አቅጣጫ በመበታተን ህይወታችሁን እንድታድኑ የትግራይ ሰራዊት ወታደራዊ ኮማንድ ጥሪውን አቅርቦላችኋል። ህልውናችንና ደህንነታችን በፈርጣማ ክንዳችን ይረጋገጣል። ትግራይ ትስዕር። የትግራይ ሰራዊት ወታደራዊ ኮማንድ ጥቅምት 15 2014 ዓመተ ምህረት። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልክለት ኣማዕቢልካ ብስልትታትካ ማርዕዶም። መርኣያ መንነት ወዳቤኻ ኣብ ድፋዖም ዓልል፣ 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 መልሓሶም ይሕየኹ ጸላእትኻ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልክለት ኣማዕቢልካ ብስልትታትካ ማርዕዶም። መርኣያ መንነት ወዳቤኻ ኣብ ድፋዖም ዓልል፣ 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 መልሓሶም ይሕየኹ ጸላእትኻ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልክለት ኣማዕቢልካ ብስልትታትካ ማርዕዶም። መርኣያ መንነት ወዳቤኻ ኣብ ድፋዖም ዓልል፣ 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 መልሓሶም ይሕየኹ ጸላእትኻ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልክለት ኣማዕቢልካ ብስልትታትካ ማርዕዶም። መርኣያ መንነት ወዳቤኻ ኣብ ድፋዖም ዓልል፣ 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 መልሓሶም ይሕየኹ ጸላእትኻ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልክለት ኣማዕቢልካ ብስልትታትካ ማርዕዶም። መርኣያ መንነት ወዳቤኻ ኣብ ድፋዖም ዓልል፣ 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 መልሓሶም ይሕየኹ ጸላእትኻ። ሰበር የድል ዜና። ጀግናው የትግራይ ሰራዊት ጠላት የጀመረውን ማጥቃት በጸረ ማጥቃት በማክሸፍና በዘመቻ የፀሐይ ንጋት የጀመረውን የማጥቃት ዘመቻ አጠናክሮ በመቀጠል ከደሴ ከተማ በቅርብ ርቀት የምትገኝና ከፍተኛ ወታደራዊ ጠቀሜታ ያላት የኩታበር ከተማ ቦሩ ሜዳ በተጨማሪ በርቲ፣ ድሆዬ፣ ዋኢማ፣ ተለያየንና ተሪን የተባሉ ቁልፍ ቦታዎች ላይ የነበረ የጠላት ኃይል በመደምሰስ በቁጥጥር ስር አውሏቸዋል። በዚህ ውጊያ የ91ኛ ክፍለ ሰራዊት ዋና አዛዥ የኦሮሞ ተወላጅ የሆነ ኮሎኔል ታደሰ እንዳለም ተማርኳል። ኮምቦልቻ አየር ማረፊያ በቅርብ በመድፍ ቀለበት የገባች በመሆኗ የሲቪል አውሮፕላን እንዳያርፍና እንዳይንቀሳቀሱ የትግራይ ወታደራዊ ኮማንድ በጥብቅ አሳስቧል። በተጨማሪም የደሴና ኮምቦልቻ ነዋሪ ህዝብ የትግራይ ሰራዊት ለደህንነቱ ስጋት እንደማይሆን አውቆ ይበልጡኑ ለህዝብ ደህንነት የሚጨነቅ ህዝባዊ ሰራዊት መሆኑን አውቆ ከቤቱ ሳይወጣ እንዳይፈናቀልና ንብረቱ ራሱን በራሱ እንዲሁም ደህንነቱን እንዲጠብቅ የትግራይ ወታደራዊ ኮማንድ አሳስቧል። በዚህ ግንባር የምትገኙ የፋሽስቱ አብይ አህመድ ሰራዊት አባላት በግልም ሆነ በቡድን እጃችሁን ለትግራይ ሰራዊት እንድትሰጡና ወደ ፈለጋችሁበት አቅጣጫ በመበታተን ህይወታችሁን እንድታድኑ የትግራይ ሰራዊት ኮማንድ ጥሪውን አቅርቦላችኋል። ህልውናችንና ደህንነታችን በፈርጣማ ክንዳችን ይረጋገጣል። ትግራይ ትስዕር። ጥቅምት 15 2014 ዓመተ ምህረት። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልኪ ለተማዕቢልካ ብስልትታትካ ማርዕዶም። መርኣያ መንነት ወዳቢኻ ኣብ ድፍዖም ዓልል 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 መልሓሶም ይሕየኹ ጸላእትኻ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልኪ ለተማዕቢልካ ብስልትታትካ ማርዕዶም። መርኣያ መንነት ወዳቢኻ ኣብ ድፍዖም ዓልል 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 መልሓሶም ይሕየኹ ጸላእትኻ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልኪ ለተማዕቢልካ ብስልትታትካ ማርዕዶም። መርኣያ መንነት ወዳቢኻ ኣብ ድፍዖም ዓልል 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 መልሓሶም ይሕየኹ ጸላእትኻ። ሰበር ዜና፣ ዜና ዓወት። ጅግና ሰራዊት ትግራይ ነቲ ጸላኢ ዝጀመሮ መጥቃዕቲ ብጸረ መጥቃዕቲ ብምፍሻል፣ ብወፍሪ ጸሓይ ብራቕ ዝጀመሮ መጠነ ሰፊሕ መጥቃዕትን ስርሒትን ኣጠናኺሩ ብምቕጻልን፣ ካብ ከተማ ደሴ ብቐረባ ርሕቀት እትርከብን ኣዝዩ ልዑል ወታደራዊ ረብሓ ዘለዋ ከተማ ኩታበርን ቦር ሜዳን፣ ብተወሳኺ እውን በረቲ፣ ደሆየ፣ ዋኢማ፣ ተለያየንን ተሪንን ዝተባህሉ ቁልፊ ቦታታት ኣብኡ ንዝነበረ ሓይሊ ጸላኢ ብምድምሳስ ሓየት ሰራዊት ትግራይ ተቖጻጺርዎም ኣሎ። ኣብዚ ውግእ ተወላዲ ኦሮሞ ዝኾነ ኮሎኔል ታደሰ እንዳለ ዝተባህለ ዋና ኣዛዚ ክፍለ ሰራዊት 91 ተማሪኹ ኣሎ። መዕርፎ ነፈርቲ ኮምበልቻ ብቐረባ ናይ መድፍዕ ቀለበት ዝኣተወ ስለ ዝኾነ፣ ናይ ሲቪል ነፈርቲ ከይዓልባን ከይንቀሳቐሳን ወታደራዊ ኮማንድ ሰራዊት ትግራይ ብጥብቂ የተሓሳስብ። ብተወሳኺ እውን ኣብ ደሴን ኮምበልቻን ዝነብር ህዝቢ ሰራዊት ትግራይ ንድሕነቱ ከም ዝግደሰሉ ፈሊጡ ካብ ገዝኡ ከይወፀን ከይፈናቐልን ንብረቱ ባዕሉ ክሕሉ የተሓሳስብ። ኣብዚ ግንባር እትርከቡ ኩልኹም ኣባላት ሰራዊት ጉጅለ ፋሽስት ኣብይ ኣሕመድ ብውልቀ ይኹን ብሓባር ኢድኩም ንሰራዊት ትግራይ ክትህቡን ነናብ ዝቐርበኩም ክትበታተኑ ህይወትኩም ክተድሕኑን ወታደራዊ ኮማንድ ሰራዊት ትግራይ ጻውዒት የቕርብ። ሃለዋትናን ድሕነትናን ብቕልጽምና፣ ትግራይ ትስዕር። ወታደራዊ ኮማንድ ሰራዊት ትግራይ፣ 15 ካልኣይ ወርሒ 2014 ዓመተ ምህረት። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልኪ ለተማዕቢልካ ብስልትታትካ ማርዕዶም። መርኣያ መንነት ወዳቢኻ ኣብ ድፍዖም ዓልል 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 መልሓሶም ይሕየኹ ጸላእትኻ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልኪ ለተማዕቢልካ ብስልትታትካ ማርዕዶም። መርኣያ መንነት ወዳቢኻ ኣብ ድፍዖም ዓልል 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 መልሓሶም ይሕየኹ ጸላእትኻ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልኪ ለተማዕቢልካ ብስልትታትካ ማርዕዶም። መርኣያ መንነት ወዳቢኻ ኣብ ድፍዖም ዓልል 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 መልሓሶም ይሕየኹ ጸላእትኻ። ሰበር ዜና፣ ዜና ዓወት። ጅግና ሰራዊት ትግራይ ነቲ ጸላኢ ዝጀመሮ መጥቃዕቲ ብጸረ መጥቃዕቲ ብምፍሻልን ብወፍሪ ጸሓይ ብራቕ ዝጀመሮ መጠነ ሰፊሕ መጥቃዕትን ስርሒትን ኣጠናኺሩ ብምቕጻልን ካብ ከተማ ደሴ ብቐረባ ርሕቀት እትርከብን ኣዝዩ ልዑል ወታደራዊ ረብሓ ዘለዋ ከተማ ኩታበርን ቦር ሜዳን፣ ብተወሳኺ እውን በረቲ፣ ደሆየ፣ ዋኢማ፣ ተለያየንን ተሪንን ዝተባህሉ ቁልፊ ቦታታት ኣብኡ ንዝነበረ ሓይሊ ጸላኢ ብምድምሳስ ሓየት ሰራዊት ትግራይ ተቖጻጺርወን ኣሎ። ኣብዚ ውግእ ተወላዲ ኦሮሞ ዝኾነ ኮሎኔል ታደሰ እንዳለ ዝተባህለ ዋና ኣዛዚ ክፍለ ሰራዊት 91 እውን ተማሪኹ ኣሎ። መዕርፎ ነፈርቲ ኮምበልቻ ብቐረባ ናይ መድፍዕ ቀለበት ዝኣተወ ስለ ዝኾነ፣ ናይ ሲቪል ነፈርቲ ከይለዓላን ከይንቀሳቐሳን ወታደራዊ ኮማንድ ሰራዊት ትግራይ ብጥብቂ የተሓሳስብ። ብተወሳኺ እውን ኣብ ደሴን ኮምቦልቻን ዝነብር ህዝቢ ሰራዊት ትግራይ ንድሕንነቱ ከም ዝግደሰሉ ፈሊጡ ካብ ገዝኡ ከይወፀን ከይተፈናቐለን ንብረቱ ባዕሉ ክሕሉ ወታደራዊ ኮማንድ ሰራዊት ትግራይ የተሓሳስብ። ኣብዚ ግንባር እትርከቡ ኩልኹም ኣባላት ሰራዊት ጉጅለ ፋሽስት ኣብይ ኣሕመድ ብውልቀ ይኹን ብሓባር ኢድኩም ንሰራዊት ትግራይ ክትህቡን ነናብ ዝመሰለኩም ክትበታተኑን ህይወትኩም ክተድሕኑን ወታደራዊ ኮማንድ ሰራዊት ትግራይ የተሓሳስብ። ሃለዋትናን ድሕነትናን ብቕልጽምና፣ ትግራይ ትስዕር። 15 ጥቅምቲ 2014 ዓመተ ምህረት። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም፣ ውግእ ብስልኪ ለተማዕቢልካ ብስልትታትካ ማርዕዶም፣ መርኣያ መንነት ወዳቤኻ ኣብ ድፋዖም ዓልል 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 መልሓሶም የሕየኹ ጸላእትኻ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም፣ ውግእ ብስልኪ ለተማዕቢልካ ብስልትታትካ ማርዕዶም፣ መርኣያ መንነት ወዳቤኻ ኣብ ድፋዖም ዓልል።